ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሶማሊላንድን ኢትዮጵያን ዝበጽሖ ኣፈናዊ ስምምዕ ተግባራዊ ከም ዝኸውን ሙሉእ እምነት ከም ዘለዎ ፕሬዚደንት ሶማሊላንድ ምዝራቡ፣ ኣብ ትግራይ ብዛዕባ ዘጋጠመ ቅትለት ብዝምልከት ግዝያዊ ምምሕዳር ክልል ትግራይ ኣውጺእዎ ዘሎ መግለጺ፣ ኣብ የመን ዝርከቡ ዕጡቓት ሑቲ ሕጂ እውን ኣብ ቀይሕ ባሕሪ መጥቃዕቲ ምፍጻሞም፣ ብዛዕባ ሃይማኖታዊ ናጽነት ብዝምልከት ምስ ኤርትራ ብዝተሓሓዝ ተዘርጊሑ ዘሎ ጸብጻብ፣ ኖርወይ፣ ኣየርላንድን እስጳኛን ንፍልስጤም ከም ሃገር ኣፍልጦ ምሃበንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሶማሊላንድን ኢትዮጵያን ዝበጽሖ ኣፈናዊ ስምምዕ ተግባራዊ ከም ዝኸውን ሙሉእ እምነት ኣለኒ ክብል መራሒታ ርእሰ ምምሕዳር ሙሳ ቢሂ ዓብዲ ገሊጹ። ንሱ መበል 33 ዓመት ምእዋጅ በይናዊ ርእሰ ውሳነ ሶማሊላንድ ኣብ ዝኽበረሉ ዝነበረ ኣጋጣሚ ኣብ ዝሃቦ ቃል፣ ኣብ መንጎ ሶማሊላንድን ኢትዮጵያን ዝተበጽሐ ኣፈናዊ ስምምዕ ተግባራዊ ኣይኮነን ዝብሉ ወገናት ካብ ሕልሞም ክበራበሩ ይጽዋዕ ኣለኹ ኢሉ። ንወደብ ብዝምልከት ኢትዮጵያ ምስ ሶማሊላንድ ክትዘራረብ ኣብ ዝጀመረትሉ እዋን፣ ፕሬዚደንት ሶማል ሓሰን ሼክ ማሕሙድ ኢትዮጵያ ኣብ ግዝኣት ሶማል ምትእትታው ትገብር ስለ ዘላ፣ ርእሰ ምክልኻል ክንገብር ክንግደድ ኢና ክብል ንኲናት ድሉው ከም ዘሎ ድሕሪ ምሕባሩ፣ እቲ ጉዳይ እንዳቐሃመ ክመጽእ እዩ ጸኒሑ። ይኹን እምበር፣ ፕሬዚደንት ሶማሊላንድ ሙሳ ቢሂ ዓብዲ ብምኽንያት መበል 33 ዓመት ምእዋጅ በይናዊ ርእሰ ውሳነ ሶማሊላንድ ኣብ ዘስምዖ መደረ፣ ንተግባራውነት እቲ ስምምዕ ርግጸኛ ከም ዝኾነን ኣብ ሓጺር እዋን ከኣ ወግዓዊ ንክኸውን ናብ ሓጋጊ ኣካል እታ ርእሰ ምምሕዳር ክቐርብ ምዃኑን ኣፍሊጡ። ብወገን ኢትዮጵያ ብዛዕባ እዚ ብሶማሊላንድ ዝወሃብ ዘሎ መግለጺታት ክሳብ ሕጂ ብዕላዊ መንገዲ ዝኾነ መግለጺ እኳ እንተዘይሃበ፣ እታ ሃገር ግና ኣብ ሶማሊላንድ ዝርከብ ቆንስላ ናብ ደረጃ ኣምባሳደር ከም ዘዕበየቶ ኣብ ናይ ትማሊ ዜናታት ተገሊጹ ነይሩ እዩ። ኣህጉራውያን መሻርኽቲ ኢትዮጵያ እታ ሃገር ምስ ሶማሊላንድ ክትሰርሕ እንተጀሚራ፣ ነቲ ዞባ ካልእ ነውጺ ክፈጥረሉ ስለ ዝኾነ፣ ነብሰ ግትኣት ክትገብር ክጽውዑ ጸኒሖም እዮም። ይኹን እምበር፣ ኢትዮጵያ ብጀካቲ ብዕላዊ መንገዲ ምስ ሶማሊላንድ ዝተፈራረመቶ ስምምዕ፣ ብዛዕባ እዚ ጉዳይ ብዕላዊ መንገዲ መግለጺ ካብ ምሃብ ካብ እትቑጠብ ኣዋርሕ ሓሊፉ ኣሎ። እቲ እንኮ ብኢትዮጵያ ወገን ዕላዊ ዝኾነ ኣፈናዊ ስምምዕ ኣብ ወርሒ ጥሪ ዝተፈረመ ኮይኑ፣ ኢትዮጵያ ኣብ ሶማሊላንድ 20 ኪሎ ሜተር ዝበጽሕ ገማግም ባሕሪ ን50 ዓመት ክትውንን፣ ኣማሲኡ ከኣ ንሶማሊላንድ ወግዓዊ ሃገራዊ ተፈላጥነት ክትህብ ዝብል እዩ ነይሩ። ብወገን ሶማሊላንድ ከኣ ስምምዕ ተግባራዊ ክኸውን ምዃኑ ተደጋጋሚ መግለጺታት ይወሃብ ኣሎ። ብዛዕባ እቲ ኣብ ወረዳ ራያ ዓዘቦ ዘጋጠመ ቅትለት ሸውዓተ ጓሶት ብዝምልከት ግዝያዊ ምምሕዳር ክልል ትግራይ ዕላዊ መግለጺ ኣውጺኡ። ብመሰረት ዕላዊ መግለጺ ግዝያዊ ምምሕዳር ክልል ትግራይ፣ እቶም ጓሶት ፍሉይ ሽማ ዒላ ቡቤ ኣብ ዝተባህለት ሕዛእቲ ኣብ ሓለዋ ጥሪት እንከለዉ፣ ብወገን ክልል ዓፋር ብዝመጹ ሰባት ከም ዝተቖትሉ ዝሕብር ኮይኑ፣ ዝርዝር መንነት ቀተልቲ ይኹን ግዳያት እኳ እንተዘይሃበ፣ መንነት እቶም ቀተልቲ ንምፍላጥ ኣብ ምክትታል ከም ዘሎ ግን ኣመልኪቱ። ኣመሓዳሪ ዞባ ደቡብ ትግራይ ሃፍቱ ኪሮስ ኣብ ዝሃቦ ሓበሬታ፣ እቶም ግዳያት ዕድሚኦም ካብ 11 ክሳብ 18 ዓመት ከም ዝግመት ብምግላጽ፣ ኣብቲ ከባቢ ጥሪት ኣብ ምጉሳይ ተዋፊሮም ዝነበሩ ምዃኖም ኣብሪሁ። ኣብ መንጎ ክልላት ዓፋርን ትግራይን ኣብ ዝተፈላለዩ እዋናት ጎንጽታት ከጋጥሙ እኳ እንተጸንሑ፣ ኣብ ልዕሊ ሰላማውያን ሰባት ከምዚ ዓይነት ቅትለት ክፍጸም ግን ኣዝዩ ዘሕዝን እዩ ክብል ኣመሓዳሪ ዞባ ደቡብ ትግራይ ሃፍቱ ኪሮስ ተዛሪቡ። ንሱ ኣብ መግለጺኡ ቀጺሉ፣ እቶም ግዳያት ብ12 ግንቦት ኣብ ዝደቀሰሉ ለይቲ ብጥይት እዮም ተቐቲሎም። እዚ ዘሕዝን እዩ። እቲ ንቡር ማሕበራዊ ናብራ ክልቲኡ ህዝብታት ድማ ዝጎድእ እዩ። ቅድሚ ሕጂ ኣብ መንጎና ህጻናት ዝጭፍጨፍሉ ባህሊ ኣይነበረናን። ጎንጺ እንተኣጋጢሙ እውን በዚ መንገዲ ሕነ ኣይፍደን እዩ። እዚ ሓደገኛ እዩ ኢሉ። እቲ መጥቃዕቲ መንነቶም ብንጹር ብዘይተገልጸ ካብ ክልል ዓፋር ብዝመጹ ሰባት እዩ ተፈጺሙ እኳ እንተተባህለ፣ ኣብዚ ጉዳይ መንግስቲ ዓፋር ክሳብ ሕጂ ዝሃቦ ርእይቶ የለን። ምምሕዳር ዞባ ደቡብ ትግራይ ምስ ዝምልከቶም ኣካላት መንግስቲ ዓፋር ይዘራረብ ከም ዘሎ ዝጠቐሰ ሃፍቱ ኪሮስ፣ ከምዚ ዓይነት ተግባራት ኣብ ልዕሊ ሓበራዊ ናብራ ክልቲኡ ህዝብታት ዘሕድሮ ጽልዋ ልዑል ብምዃኑ ክኹነን ይግባእ ክብል ተዛሪቡ። ከም መንግስቲ ስቕ ኢልና እንርእዮ ኣይኮነን፣ ብሕጊ ክተሓዙ ክንገብር ኢና። መንግስቲ ዓፋርን ፈደራልን እውን ዜጋታት ስለ ዝተጨፍጨፉ ገበነኛታት ናብ ሕጊ ከቕርቡ ስርሖም ክሰርሑ ኣለዎም ኢሉ። ግዝያዊ ምምሕዳር ክልል ትግራይ ነቶም ገበነኛታት ንምሓዝ ንክልላዊ መንግስቲ ዓፋርን ፈደራል ፖሊስን መጸዋዕታ ኣቕሪቡ ከም ዘሎ እውን ተገሊጹ ኣሎ። ኣብ ክልል ትግራይ ድሕሪ እቲ ኲናት ኣብ ዝተፈላለዩ ከባቢታት ክንዮ እቲ ዘሎ ማሕበረ ቁጠባዊ ቅልውላው፣ ክትራን ዘረፋን ከምኡውን ሓያለ ስግኣት ጸጥታን ድሕነትን ሰፊኑ ከም ዘሎ ነበርቲ ይሕብሩ። እዚ ብዝተወደበ መልክዑ ዝረአ እውን ዕጥቂ ብዝሓዙ ውልቀ ሰባት ዝፍጸም ክትራንን ቅትለትን እናተለምደ ምምጽኡ ብምሕባር፣ መዓልታዊ ድሕነት ውልቀ ሰባት ሓደጋታት ዘንጸላልዎ እናኾነ ምምጽኡ ምስ ማዕከናት ዝርርብ ዘካየዱ ዝተፈላለዩ ወሃብቲ ርእይቶ ገሊጾም እዮም። መሬት ራያ ዓዘቦ ኣብ ደቡባዊ ክፋል ትግራይ ዝርከብ ኮይኑ፣ ምስ ክልል ዓፋርን ኣምሓራን ዝዳወብ ከባቢ እዩ። ኣንሳር ኣላህ ዝብል ዕላዊ ሽም ዘለዎም ሑቲ ተባሂሎም ዝፍለጡ ኣብ የመን ዝርከቡ ዕጡቓት ሕጂ እውን ኣብ ቀይሕ ባሕሪ ኣብ ልዕሊ ትጓዓዝ ዝነበረት ነዳዲ ዝጸዓነት መርከብ መጥቃዕቲ ከም ዘካየዱ ተሓቢሩ። ሰበ ስልጣን ሑቲ ኣብ ዝሃብዎ መግለጺ ኣብ የመን ብዝተሰንዐ ባለስቲክ ሚሳይል ነታ መርከብ ከም ዝሃረምዋ ከፍልጡ እንከለዉ፣ እታ ነዳዲ ዝጸዓነት መርከብ መጠናዊ ጉድኣት ወሪድዋ ንግዚኡ ኣንፈታ ኣጥፊኣ እኳ እንተነበረት፣ ብእዋኑ ጽገና ተገይርላ ብዘይ ገለ ረድኤት ጉዕዞኣ ከም ዝቐጸለት እውን ተሓቢሩ ኣሎ። እታ ዋንነት ግሪክ ዝኾነት መርከብ ኣብ ሩስያ ንሓጺር እዋን ድሕሪ ምጽናሕ ናብ ቻይና ተምርሕ ምንባራ ይግለጽ። ማእከል ንግዲ ባሕሪ ዓባይ ብሪጣንያ እቲ መጥቃዕቲ ከም ዝተፈጸመ ኣረጋጊጹ ዘሎ ኮይኑ፣ ንዝወረደ ዕንወት ብዝምልከት ግና ዝርዝራዊ ሓበሬታ ኣይሃበን። ዕጡቓት ሑቲ ንሓንቲ ብሰራዊት ኣሜሪካ እትውነን ሰብ ኣልቦ ነፋሪት እውን ሃሪሙ ከም ዘውደቓ ሓቢሩ እዩ። ብማእከላይ እዚ ኣሜሪካ ንሓቅነት እዚ መጥቃዕቲ ብዝምልከት ዝተዋህበ መግለጺ ግን የለን። ሑቲ ኣብ ውሽጢ ክልተ ሰሙን ንካልኣይ እዋን እዩ ሰብ ኣልቦ ነፋሪት ኣሜሪካ ሃሪሙ ከም ዘውደቐ ዝዛረብ ዘሎ። ሑቲ እስራኤል ኣብ ልዕሊ ቃዛ እተካይዶ ዘላ ደብዳብ ከተብል ጸቕጢ ንምፍጣር ኣብ ቀይሕ ባሕርን ወሽመጥ ዓደንን ንዝንቀሳቐሳ መራኽብ መጥቃዕቲ ከውርድ ምጽንሑ ይፍለጥ። ኣብ ኤርትራ ብሰንኪ እምነቶም ተኣሲሮም ዝጸንሑ ሓያሎ ዜጋታት እኳ እንተተፈትሑ፣ ገና ክሳብ ሕጂ ኣብታ ሃገር ብሰንኪ ሃይማኖታዊ እምነቶም ዝተኣስሩ ካልኦት ብዙሓት ዜጋታት ኣብ ትሕቲ ቀይዲ ምጽናሕ ቀጺሎም ኣለዉ ክትብል ሓንቲ ንሃይማኖታውን ሰብኣውን መሰላት ብዝምልከት ዜናታትን ጸብጻባትን እትዝርግሕ ቢተር ዊንተር እትበሃል መጽሔት ነቲ ኣብ ቀረባ እዋን ብኮሚሽን ኣህጉራዊ ሃይማኖታዊ ናጽነት ሕቡራት መንግስታት ኣሜሪካ ብዛዕባ ኤርትራ ዝወጸ ጸብጻብ ብምጥቃስ ሓቢራ። እታ መጽሔት ኣብቲ ጸብጻባ ብዕለት 13 ግንቦት ኮሚሽን ኣህጉራዊ ሃይማኖታዊ ናጽነት ሕቡራት መንግስታት ኣሜሪካ ነቲ ኣብ ኤርትራ ይካየድ ኣሎ ዝበሎ ቀጻሊ ግህሰት ናጽነት ሃይማኖት ዝያዳ ቆላሕታ ክግበረሉ ምሕጸንታ ኣቕሪቡ እያ ኢላ። ኮሚሽን ኣህጉራዊ ሃይማኖታዊ ናጽነት ሕቡራት መንግስታት ኣሜሪካ ብ1998 ብኣህጉራዊ ሕጊ ሃይማኖታዊ ናጽነት ዝተመስረተ ናጻን ክልተኣውን ኮሚሽን ፈደራላዊ መንግስቲ ኣሜሪካ ኮይኑ፣ ብዛዕባ ኣብ ኤርትራ ዘሎ ጉዳይ ሃይማኖታዊ ናጽነት ኣመልኪቱ ሰፊሕ ጸብጻብ ዘርጊሑ ምንባሩ ይዝከር። እዛ መጽሔት ድማ ሕጂ ነዚ ጸብጻብ ብምጥቃስ፣ እቶም ንዝሓለፉ 20 ዓመታት ኣብ ማእሰርቲ ዝርከቡ ሰለስተ ፓስተራት ማለት ሃይለ ናይዝጊ፣ ክፍሉ ገብረመስቀልን ሜሮን ገብረስላሰን ኣብ ትሕቲ ከቢድ ኩነታት ተኣሲሮም ኣለዉ ክትብል እንከላ፣ እቲ ናይ ኣሜሪካ ኮሚሽን ኣህጉራዊ ሃይማኖታዊ ናጽነት ድማ መንግስቲ ኤርትራ ግህሰት ሰብኣዊ መሰላት ንምፍታሕ ብዘይምኽኣሉ ብምንቃፍ፣ ድሕነትን ህይወትን ናይ ሃይማኖታውያን እሱራት ሕልና ውሕስነት ኣይህብን ኣሎ ከም ዝበለ እውን ጠቒሳ ኣላ። ብመሰረት ጸብጻብ ናይዛ መጽሔት ክሳብ 2023 ኣብ ኤርትራ ዳርጋ 40 ናይ የሆዋ መሰኻኽር ዝርከብዎም ኣስታት 500 ዜጋታት ብሰንኪ ሃይማኖታዊ እምነቶም ኣብ ቤት ማእሰርቲ ይርከቡ እያ ኢላ ዘላ። እዛ መጽሔት ቀጺላ መንግስቲ ኤርትራ ኣብ ዝሓለፈ ዓመተ 2023 ወርሒ መጋቢት ድሕሪ ኣህጉራዊ ጸቕጢ ባይቶ ሰብኣዊ መሰላት ውድብ ሕቡራት ሃገራት ንትሽዓተ እሱራት ሃይማኖት ከም ዝፈትሐ፣ ካብቶም ናጻ ዝወጹ ትሽዓተ ናይ ሃይማኖት እሱራት ድማ እቲ ን9 ዓመታት ተኣሲሩ ዝነበረ ፓስተር ናይ ገዛ ቤተ ክርስቲያን ኣብነት የማነ ከም ዝርከቦም ድሕሪ ምግላጽ፣ እዚ ኣወንታዊ ምዕባለ እኳ እንተኾነ፣ መንግስቲ ኤርትራ ሃይማኖታዊ ናጽነት ንምርግጋጽ ብዙሕ ዝያዳ ክሰርሕ ከም ዘለዎ እቲ ናይ ኣሜሪካ ኮሚሽን ኣህጉራዊ ሃይማኖታዊ ናጽነት ተማሕጺኑ ከም ዘሎ ገሊጻ። ከም ዝፍለጥ ኤርትራ ነዚ ብኣሜሪካውያን ትካላት ሰብኣዊ መሰላት ዝቐርብ ክስታት ፖለቲካዊ ኣጀንዳ ዘለዎ ጸለመ ብምባል እያ እትነጽጎ። ሃገራት ኣየርላንድ፣ ኖርወይን እስጳኛን ንፍልስጤም ከም ሃገር ኣፍልጦ ክህባ ምዃነን ወግዓዊ ገይረን። ቀዳማይ ሚኒስተር ኖርወይ ጆናስ ጋህር ስቶር፣ ቀዳማይ ሚኒስተር ኣየርላንድ ሳይመን ሃሪስ፣ ከምኡ ድማ ቀዳማይ ሚኒስተር እስጳኛ ፔድሮ ሳንቼዝ ንፍልስጤም ከም ሃገር ኣፍልጦ ክህብዋ ምዃኖም ብወግዒ ኣፍሊጦም ኣለዉ። ንምስረታ ሃገረ ፍልስጤም ዝድግፋ ሃገራት እቲ መስርሕ ኣብ መንጎ እስራኤላውያንን ፍልስጤማውያንን ንዝግበር ዘሎ ርክብ ሰላም ንኸሰጉም ከም ዝሕግዝ እየን ዝኣምና። እስራኤል ግን እዚ ውሳነ ዘይምርግጋእ ንኽውስኽ ዝገብር እዩ ብምባል ተቓዊማቶ ኣላ። ሚኒስትሪ ጉዳያት ወጻኢ እስራኤል ብትዊተር ኣብ ዘሕለፎ መልእኽቲ፣ ንፍልስጤም ከም ሃገር ኣፍልጦ ምሃብ ናብ ዝያዳ ግብረ ሽበራን ዞባዊ ዘይምርግጋእን ዝመርሕን ንክውንነት ሰላም ዝዓግትን እዩ ኢሉ። ንሱ ወሲኹ፣ ኣብ ኢድ ሓማስ መሳርሒ ኣይትኹኑ፣ ቀጥታዊ ሰፊሕ ዞባዊ ልዝባት ብምክያድ ጥራዩ ለውጢ ክመጽእ ይኽእል ኢሉ። ኣብ ቀረባ እዋን ናብ ውድብ ሕቡራት ሃገራት ዝተጻሕፈ ደብዳበ ከም ዘመልክቶ፣ ክሳብ ሕጂ ኣስታት 140 ሃገራት ንፍልስጤም ከም ሃገር ኣፍልጦ ሂበን ኣለዋ። እዚአን ኣብቲ ውድብ ንዝርከባ 22 ጉጅለ ሃገራት ዓረብ፣ 57 ኣባል ሃገራት ትካል ምትሕብባር ሃገራት ኣስላምን ዝተረፋ ድማ ተራ ኣባላት ውድብ ሕቡራት ሃገራት ይርከበአን። ይኹን እምበር ብርክት ዝበላ ሃገራት እውን ክሳብ ሕጂ ንፍልስጤም ከም ሃገር ኣፍልጦ ዘይሃባ ኮይነን፣ ኣሜሪካን ብሪጣንያን ድማ ካብተን ብወግዒ ንፍልስጤም ኣፍልጦ ዘይሃባ ሃገራት እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።